ዋናው ዜና መንግስቲ ኢትዮጵያ ነትብ አህጉራዊ ደረጃ ህቡብነትን ተፈላጥነትን ዝነበሮ ንግዳው መንገድ ዳር ኢትዮጵያ ናብን ካብን ኤርትራ ጽዋርን ሰራዊትን ብምምልላስ አብትዞ ባላቢዕዎ አብዘሎ ሕድሕዳው ኪናት ከምተጠቅመሉ አብዘካያዶ መጽናዕቲ መረጋገጽ ምርካቡ ትፍሉጥ መደበር ቴሌቭዥን ሲኤንኤን አገንዚቡ መደበር ቴሌቭዥን ሲኤንኤን ዝረአዮም ሰነዳትን ማኒፌስቶታትን ስእላዊ ጭብጥታትን ናይ ዓይኒ መሰኻኽርን ኣብ ሕዳር 2020 ኩናት ትግራይ ኣብ ዝጀመረሉ እዋን ካብ ኣህጉራዊ ማዕርፎ ነፈርቲ ኣዲስ ኣበባ ጽዋርን ሰራዊትን ፀዓና ነፈርቲ መንገዲ ኣየር ኢትዮጵያ ናብ ኣስመራን ባጽዕን ዝኣመሰላ ከተማታት ኤርትራ ብፀዓቂ ከም እተመላለሳ ከም ዘረጋገጸ ብምምልካት እዚ ተግባር እዚ ነቲ ኣብ ናይ ሲቪል ነፋሪት ኣጽዋርን ሰራዊትን ምጽዓን ዘየፍቅድ ኣህጉራዊ ሕጊ ኣቭየሽን ምጥሓስ ምዃኑ ኣረዲኡ እቶም ኣብ ኩናት ትግራይ ዝተፈጸሙ ገበናት ነቲ መንገዲ ኣየር ኢትዮጵያ ጸቢቑ ዝኸስበሉ ስቡሕ ዕዳጋ ሕቡራት መንግስታት ኣሜሪካ ተጠቃምነት ዘፍቅደሉ ውዕል ንግድ ከም ዝገሃሰ እውን ኣገንዚቡ ብመንግስቲ ዝውነን መንገዲ ኣየር ኢትዮጵያ ኣባል ናይቲ ኣብ ዓለም ክብ ዝበለ ደረጃ ዘለዎም ኩባንያታት ኣቭየሽን ዝርከብዎ ስታር ኣላያንስ ኮይኑ ኣብቲ ሰፊሕ ዕዳጋታት ኣፍሪቃን ዓለምን ብዙሓት ዓማዊል ዝነበርዎ ዓመታዊ ቢልዮናት ዶላራት ዘእቱ መንገዲ ኣየር እዩ መንገዲ ኣየር ኢትዮጵያ ቀዲሙ ኣጽዋር ከም ዘመላለሰን ዝቐረበሉ ክሲ ክልተ እዋን ከም ዝነጸጎ ዝጠቐሰ ሲኤንኤን ሕጂ እውን ዝጠሓሶ ሕጊ ከም ዘየልቦ ከም መሳምስ እኳን ተፈተነ በዚ ተረኺቡ ዘሎ ጭብጥታት ግን መምለጢ ከም ዘይብሉ እዩ ዝእምት ንፈርቲ መንገዲ ኣየር ኢትዮጵያ ናብን ካብን ኣዲስ ኣበባን ኣስመራን ባጽዕን ኣጽዋርን ሰራዊትን ዘመላልሰሉ ዝነበረ እዋን ሰራዊት ኤርትራ ኣብ ትግራይ ነቶም ፍሉጣት ናይ ኣኽሱምን ደንገላትን ጅምላዊ ቅትለታት ኣብ ዝፍጽመሉ ዝነበረ ቕንያት ምዃኑ እውን የገንዝብ እተን ነፈርቲ ካብ ኣዲስ ኣበባ ናብ ኣስመራን ባጽዕን ኣብ ዝመላለሳሉ ዝነበራ ግዜ ዶባት ኢትዮጵያ ሰጊረን ናብ ኤርትራ ምስ ኣተዋ እቲ ናይ በረራ መስመር ዘመልክት መሳርሒ ኣሰር ንምድምሳስ ኮነልካ ይጠፍእ ከም ዝነበረ እውን ሲኤንኤን ይሕብር እቲ ብመደበር ቴሌቭዥን ሲኤንኤን ዝቐረበ ጸብጻብ ቁፅሪ በረራታት ዕለትን ሰዓትን ከይተረፈ ዘጠቓልል ዝርዝራዊ ጸብጻብ እዩ ኣብቲ እዋንቲ ቴሌቭዥን ኣሰና ምንጭታት ኣስመራን ባጽዕን ብዝሃቦ እዋናዊ ሓበሬታ መሰረት መንገዲ ኣየር ኢትዮጵያ ጽዋርን ሰራዊትን የመላልስ ከም ዘሎ ቐጻሊ ዜናታት ተመሓላልፍ ከም ዝነበረት ዝዝከር እዩ መንገዲ ኣየር ኢትዮጵያ ኣብቲ ጭብጥታት ምጽናት ዓልየት ዘለዎ ጅምላዊ ዓመፅን ቅትለትን ዝተኸያደሉ ሰራዊት ኢትዮጵያን ኤርትራን ብልፍንቲ ዝተሳተፍዎ ገበናት ኩናት ዝተፈጸመሉ ኩናት ትግራይ ብኸምዚ መልክዕ ምውስኡ ነቲ ኢትዮጵያ ከም ዝለዓለ ምንጪ ናይ ወፃኢ ሸርፊ እትጥቀመሉ መገዲ ኣየር ስሙ ዝድውን ንቐጻሊ እውን ካብቲ ጥሒልዎ ዘሎ ናይ ደም ጭቃ ብቐሊሉ ክወፅእ ከም ዘይክእል ይእመት